جرت سيب له سلطان منقصو أملاخي عبي عبي نبيلو جرت سيب له سلطان منقصو أملاخي عبي عبي نبيلو جرت سيب له سلطان منقصو أملاخي سلطون سلطون نبيلو جرت سيب له سلطان منقصو أملاخي سلطون سلطون نبيلو እግዚአብሔር ይባረክ። ሐዋርያ ጳውሎስ ንሰብ ቆሮንቶስ በመጀመሪያ መልእክቱ በቃ ብዙሕ ኬጋ ከም ዘለዎም ጽሒፉሎም ከእረሙ በብዙሕ ተዓሪሞም እንደገና ደግሞ ካላዓይ ግዜና አባትኩም ከይዱ ነይሩ ግን ብጣዕሚ ብሓሶት መምህራን እግርግር አትይዎም ስለዝነበረ በቃ ንጳውሎስ ከም አገልጋሊ አምላኽ ብዙሕ አይተቀበሎም ናታቶም ርእይቶ አብኡ ዝነበረ በጣም ንኢሱ ስለዝነበረ በቃ እሱ ብዙ ሁሉ መከራ ካሕልፍ ኩሉ እቲ ሁሉ መከራ ንዓይ ክብረ እዩ ዝብሎም ዝነበረ እሳቶም ድማ ከመይ ክብረ ትብል ኢሎም በቃ ስጋ ጸሊል ከም ኾን ኣለካ ኢሎም በቃ እቲ ናታቶም ርእይቶ ብጣዕሚ ንሽተይ ነይሩሞ እግዚአብሔር ጳውሎስ ወንጌል ምስባኽ ካለ ምንም አይፈልጥም ኣብቶም ኣብ ክርስቶስ ኣብ ቆሮንቶስ ዝነበሩ ናይ ሓሶት መምህራን ብጣዕሚ ኣሸብሪቆም ገለመለ ዝኸዱ ይኸውን ግን ጳውሎስ ምንም ከምኡ ዓይነት ኣይነበረ ምስኣቶም የወዳደሮ ነይሮም ከም ናይ ዘመኑ አገልገልቲ ዓረፋ ጥራሕ ሰብ እንዳመልኡ በቃ ህይወት ከይህሉ እንዳሰበኹ ዝልእኽዎ ከምኡ ኣይነበረም ጳውሎስ ተሓቂ እዩ ዝነግር ሕጅም ድማ ኣብዚኣ ናይ ሎሚ ዘነበብናያ ጳውሎስ በዓሉ ይነግሮም ኣሎ እና እግዚአብሔር ይባረክ ኣብ ቁጥሪ 13 እንታይ ይብል እምበኣርከ ሓደ በጃ ሁሉ ሞተ ይብላል ኢየሱስ ንሁሉ ይሞት ብናይ ኢየሱስ ሞት ድማ ዓብይ መስዋዕትነት ድማ ኩልና ንዝኣመና ህይወት ረኺብና ኣለና እቲ ዋና ነገር ንጳውሎስ ሰባት ከምዚ ዓቢድ ካለኻ ስጋብ ዝብልዎ ዝበፅሕ ዝነበረ ሓደ ነገር ጥራሕ እዩ ፍቅሪ ክርስቶስ ደሪኹና እዩ ንጳውሎስ ረኺብኩሞ እንድሕር ሓቲትኩሞ ንምንታይ እዚ ኩሉ ከምዚ ትገብር እዚ ኩሉ መከራ ኣቲኻ ክንደይ ግዜ ተገሪፉ ክንደይ ግዜ ተወቂዑ ክንደይ ግዜ ሓደጋ በፅሑ እዚ ኩሉ ንምንታይ ትገብሮ ኣለኻ እንድሕር ኢልኩሞ ተሓቲትኩሞ ናይ ኢየሱስ ፍቅሪ ደሪኹና ኣሕዋት ናይ ኢየሱስ ፍቅሪ ዝደረኹ ሰብ ናይ ብሓቂ ሓይሊ ኣለዎ ኣቅጣጫ ኣለዎ ካሕተኩም እንታይ ደሪኹኩም እዩ ተገልግሉ ዘሎ ኩልና ኣብ ሓድሽ አገልግልቲ ጳውሎስ ናይ ኢየሱስ ፍቅሪ ብጣዕሚ ዝፈለጠ ሰብ ናይ ብሓቂ ኩልና ብንሽተይም ብዓብይም ጥዕምናዮ ኣለና ናይ ጎይታ ፍቅሪ ብዙሕ ሰባት ብፍርሓት ይኸውን ተገልግሉ ወይ ጎይታ ከይቁጣዕ ኢሉ ይኸውን
ወይንም ደግሞ ናታቶም በቃ ናይ ውሽጦም ሰላም ክረኽቡ ወይ በቃ ምስ ኣምላኽ ዘለኒ ርክብ ከመሓይሽ ኢሎም የገልግሉ ይኹም ወይንም ድማ እንድሕር አገልጊለ ወይታ ኩሉ ነገር ይጽብቀለይ እዩ ኢሎም የገልግሉ ይኹም كنت وانا عاوت له أقلقلوت يسوس تدرقنا كن كيد كنا أطرح اندحر يسوس دريخنا زين خيد تخوينا برناوت زبالالو برناوت انتنا يوم نخيد ወይ ይደኽመና ወይ ሐሳብና ብዙ ነገር ይከፋፈል ኃይልም አይክህልውና ሎሚ እዚያ ክመርጻ ከለኹ በቃ ብጣዕሚ كصنع خلخو نعي بزح رديات نلا قال عي قرنطوس ناي اغلغلتي مصحفي تباهيل زصحفك نعنا ابو كريو زغبرنا قصري اسرته حمشته دحرجي اتوم زلو نتم انتم زموتن تنسان انبر اجي እንኳን ኢየሱስ ከምዚ ንዓና ሞይቱ ንዓና ዘንብረና ኣብ ብስጋ እንኳን ሰብ ሓደ ሰብ ካብ ኣበ ሓደጋ እንድሕር ሓደ ሰብ ኣውፅዎ በቃ ንዑ ከደስትን ንዑ ክስታይ ከብልን በቃ እድሜ ልኩ ካልፉ እድሜ ልኩ ና ኢየሱስ ድማ ተኹል ንዓና ኢሉ ሞይቱ ንሕና ድማ ንዑ ክንነብር ኣለና እሱ እዩ ዝብለና ዘሎ ምእንቶም ዝሞተን ሰንሰን እንበር ንርእሶም ምእንቲ ከይነብሩ እጂ እትሕቶ ንመን ይኹም ትነብሩ ዘሎ ንቆልዖትኩም ይኹም ትነብሩ ዘለኹ ወይንም በዓል ገዛኹም ዲኹም ትነብሩ ወይ ንስራሕኩም ዲኹም ትነብሩ ወይ ንኣሓትኩም ትነብሩ መልሲ ኖ ንክርስቶስ ክንነብር እዩ ወይታ ዘለና ካብ ሞት ናብ ህይወት أمسيوناس نحنا نعوك النبر يزلنا نعوك النبر كلنا تقرم سوقتنا نخون بعد الجزانة نفتو نسويتنا نفتو نقول عود صبو أبو نخون عندنا أبصرح صبو صرحتني نخون عندنا هذا نحنا كن عبير لنا لكريستوس كنا بر كنجمر كلنا لكريستوس كنا بر كلنا نعود راي منبر مالتي يكونن حجي نشارك تخدو خلكم استي ام منغدي حدا سبيتي 4 قلع حيزا ام منغدي قوما تنفيسوا بقى نت قوما كتغير الشاقل اندحر الله ساعتكم نداخدكم ريقكم واي انا تشرش زخيد نعملاخ زفتو لكم اندحر حليفكم بقى زي اتيتيود ناي املاخ يكون نكريستوس منبار زقلص بت ننحدنا
نتحاجزو نأملاخ منبر مالت أبتي حيوتنا يرئيو ناي نأملاخ نرئيو فقري يرايوك كم إجينا نحنا كم فقر كم نتحاجز كم تكسنا السويو تقدر إكسبرس دي خون وطري أثرت شدشته دقيم كاب حجي بمنقد السجان حد انقوان عيفلتونينا يبل قالوس نساب قرنطوس تردوم زفتن دلو أنا أبسك عالم يلخوني يوسف أنا نايف منفساوي نجر إيه زلخو بعدكم نايم مدري نجر تزاربوا له أنا قد نايم منفساوي نجر إيه زاربوا ملك سجان مثل سجا أبجي ترفيو نتمنفساوي نجر يوسف محلتا يزتعرس بتعمل زقرم نقرمو نكريستوس قا من قا بمنقد سجا فليتنا يون تخونه اجي كمو غيرنا عين فلتون باولوس يسوس كلو نيرو مصحف قدس ينغرنا باولوس ابتحتي كمالات تمهاره ابي ناي حق مهوري نيرو ابو فريساويان مس نيرو يسوس كمهر كلو يسوس كفوس كلو يسوس كستاي نيرو يريو نيرو باولوس انتي يلو يخون يلنا تحسبنا زي يسوس بحال بقى حدش نجر حيزولنا متو ما عايزين نقتلو يلو ميخون نيرو زي عكس صحفة أنا فقرو دريخونيو قبل كلو يسوس مستراخبو زراعيو زرخبو نجرالو هذا سبب السجاع نيسوس رخبوم مالت كم دك أمزامور زرخبو مالتيو ساتهم بالسجاع مسؤوم نيرو كن أبعتهم تقلص جمرة ويتا بس عرقة منفسهم مسلع خلومي إنه ويتا بالسجاع مفلات كم منفس مفلات أي بلتني أزيو زبلهم زلو أنا نايم منفس يتزارب زكم زلهم سخاتكم ناي سجاع نجت تزاربوا زلهم يسوس زي فلتني أنا تحت خدكم يحشكم نعاتكم زرد منفس حكين كل أخركم تبل باولوس بسجا مس يسوع زنبرو ركبن بمنفس نبر زلو ركب طعمي تفلالي بمنفس نرخبو كاب يسوع هارا زوص يوت ذهب ايو أب مجرشة قطر أسات شدة حجي كمو غيرنا عين فلتوني نايلك نكريستوس توم دق مزامورت أبزيم زخونو بت بمنفس رخبو يوزبلص بيتا أبزي مدركالو كابز جبرو الجي منفس قدس بمنفسو غيرو زجبرو بتاع بزح ويتام يفلتني قطر 17 سلازي كوا حدا بكريستوس انت قليو يبلن
እዚ ተስፋ ቃል እቲ ተስፋ ቃል እንታይ እዩ? ንሱ ሓድሽ ፍጥረት ብክርስቶስ እንተሓልዩ ብሃይማኖት እንተሓልዩ ኣይኮነን ዝብል ብናቱ ፅዕረት ኣይኮነን ዝብል ወይንም ደግሞ ብካልእ ዓይነት ፅዕረት ኣይኮነን ዝብል ብክርስቶስ እንድሕር ኣልዩ ሓደ ሰብ ሓድሽ ፍጥረት እዩ ይብለና። እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ ይብል። ናይ ብሓቂ እዚ ንኩሉ ሰብ እዩ። እዚ ንኩሉ ሰብ ክፉት ዝኾነ እዩ። ሓደ ሰብ ሓድሽ ፍጥረት ንምዃን እስቲ ብምንታይ ከመይ ጌርና እስቲ ብምሳሌ ክንዘራርብ። ሕጂ ንምሳሌ ኤደን ሓፍትና ሎሚ ንጎ እሲኣ በቃ እንታይ ተኸዲነ ዝኸይድ ገለመለ ኢላ በቃ ኣማሪፃ እቲ ዘለዋ ኣውፅያ እቲ ብጃማ ድዩ ኣብኡ ሓድሽ ክዳን ሄዳ ሕጂ ዘላቶ ክዳን ኣብቲ ዝለወጠቱ ክዳን ሓድሽ ፍጥረት ማለት ከምኡ እዩ። እቲ ዘለና ኣረጊት ኣውጊድና ካልእ ክንለብስ ከለና እዚ ሓድሽ ፍጥረት ይባላል። እዚ ድማ ጎይታ ጥራሕ እዩ ዝጥቀም። ኣነ ክሓትኩም ጎይታ ምስ ድሕሪ ምቅባልኩም ሓድሽ ፍጥረት ኮይንኩም ዶ እንደገና ደግሞ ሓድሽ ፍጥረት ትኸውን ኣለኹም ድማ ኤቭሪ ዴይ ናይ ኣምላኽ ፍቃድ እዩ። እዚ ሓድሽ ፍጥረት ማለት ካብ ውሽጢ ዝኾነ ለውጢ ፀባይ ማዕረሚ ከይኮነስ ገለገለ ዝነበረና ሱስ መቆረፂ ከይኮነ ካብ ናይ ውሽጢ ለውጢ ትራንስፎርሜሽን ናይ ውሽጢ ለውጢ ሓድሽ ፍጥረት እዚ ድማ ካባና ኣይኮነን። ጎይታ ዝነግረና እዚ ካብ ኣምላኽ ጥራሕ ቁፅሪ 18 እዚ ከለውን ካብቲ በዓሉ ብክርስቶስ እተዓረቐና ኣገልግሎት እርቂ እውን ዝሃበና ኣምላኽ እዩ። እዚ ናይ ኣምላኽ ናይ እርቂ ስራሕ ካባና ኣይኮነን፣ ካብ ስራሕና ኣይኮነን፣ ኣብ ውሽጥና እዩ ድማ ዝግበር። እቲ ኣረጊትና ኣውፂና ሓድሽ ክንለብስ ከለና ሓዲስ ፍጥረት ንኸውን። ስጦታ እዩ። ከመይ ዓይነት ግሩም ስጦታ ይመስለኩም? እስቲ ሓደ ነገር ክሓተኩም። ኣምላኽ ንዓለም ክፈጥራ ከሎ እዩ ብዙሕ ስራሕ ገይሩ ወይስ ንሓደ ሰብ ልውጥ እዩ ብዙሕ ስራሕ ዝገብር? ሰብ ውላ ኣይትምልሱልን። ንዓለም ክፈጥራ ከሎ ዓለም ባዶ ነይራ። ማንም እዚ ግበር እዚ ኣይትግበር ዝብለሎም ኣምላኽ እዩ ኩሉ ገይርዎ። ግን ኣባና ክመፅእ ከሎ ግን
ክቀይረና ብጣዕሚ ብዙሕ ስራሕ ናትና ፍቃድ ኣሎ ናትና ዕቡይነት ኣሎ ብኃጢአት ተጨማሊቕና ኢና ኃጢአት ንፈቱ ኢና ክሰርሐና እምተደለየ እምቢ ኢና ሓደ ሰባት በቃ ንኣምላኽ በቃ እዚ ኣሮጌ ዝኾነ በቃ ለባ በደለይ በሃይማኖት መንፈስ ድዩ ብዓቶም ዝኸዱ ሰባት ለውጢ ዘይደሉ ትራንስፎርሜሽን ዘይደሉ ግን ተለባቢዶም ዝኸዱ ኣምላኽ ከምኡ ኣይፈልጥን እዩ ሓድሽ ወይኒ ኣብ ሓድሽ ቆርበት እዩ ዝግበር እምበር ሓድሽ ወይኒ ኣብ ዝኣረግ ኣይግበርን ክፍንዲ ኣምላኽ ደሞ ሓድሽ ፍጥረት ክገብረና ዝኽእል ናትና ፍቃድ ራይ ክንብለና እቲ ምርጫና ክነፍልጦ ከለና ኣገርመኩም እዚ ዕርቂ ባዕሉ እዩ ዕርቀኩም ዝበለ ባዕሉ እዩ ንሰብ ክዕረቕ ነስ ሰብ ምኡ ክመፅእ በቃ ጠፊኡ ከይተርፍ ባዕሉ ከም ምሳሌ ክነግረኩም ሓደ ዓብይ ዓዲ ከም ኣሜሪካ ንበል ንእሽተይ ዓዲ ድማ ኣብ ዓለም ዘለ በጣም ንእሽተይ በቃ ንእሽተይ ዓዲ በቃ ምሒዞም ሓደ ዓብይ ቦምብ ገይሮም ንበል ኣብ ዓብይ ቦታ ኣብ ኣሜሪካ እና ኣሜሪካ እንታይ ዓዲ ዕርቂ ነግበር ትብሎም ይመስለኩም ከጥፍእዎም እዮም ካብ ምድሪ ከጥፍእዎም እዮም ዝለዓሉ ግን ኣምላኽ ከምኡ ኣይኮነን ባዕሉ ተበዲሉ እንደገና ባዕሉ ዕርቂ ዝሓትት እግዚአብሔር ይባረክ እንታይ ዓይነት ኣምላኽ እዩ ዘለና ኣብቲ 19 ክሪኦ ከለና ማለት ኣምላኽ ንዓለም ምስ ርእሱ ከዕርቕ ከሎ ኣብ ክርስቶስ ነበረ ኣብ ቀራንዮ መስቀል ተገበረ ነገር ብዙሕ ግዜ ክሪኦ ከለና እግዚአብሔር ኣብ ኣብዚ እግዚአብሔር ወልድ ናብዚ ተፈላለዮም ይመስለና ይኸውን ኣነ ብዙሕ ግዜ መሲል ይመስለኒ ንፅጋል ግን ዝብለን ኣምላኽ ምስ ርእሱ ከዕርቕ ከሎ ኣብ ክርስቶስ ነበረ እዚ ናይ ሓባር ስራሕ እዩ ኣብ መስቀል ተገበረ በደሎም ኣይሓዘሎምን ኣባናኻ ቃል ዕርቂ ገይረ ኣብ መስቀል ተሰርሐ ስራሕ ብጣዕሚ ጥልቅ እዩ እግዚአብሔር ድማ ቃል ዕርቂ እዩ ዝሃበና እዚ ቃል ዕርቂ ኣብ መስቀል ኩሉ ነገር ከም ተወድዕ ነዚያ ዕርቂ ዝደለየ ሰብ ማንም ሰብ ክመፅእ ከም ዝኽእል እዚዩ በቃ ወንጌል it is finished ተወድአ ስራሕ ባዕሉ ተበዳላይ ባዕሉ ዕርቂ ዓታት
እዚሁ ሓደ ሰባት ዘይርድእዎ ምንም ከይስራሕኩ ምንም ከይደኸምኩ ከመይ እጸድቕ ይብሉ ብጣዕሚ ካብቲ ዝመፀናሉ ከምኡ እዩ ነይሩ እንድሕር ዘይደኸምና እንድሕር ዘይፃዓርና ምስ ኣምላኽ ምንም ቦታ ከም ዘይብና ጌርና ኢና ንሓስቡ ነርና ግን ናይ እግዚኣብሔር ቃል ኣለዩ በዓሉ ተበዲሉ በዓሉ እርቂ ዝሓት ኣብ ክርስቶስ ነበረ ይብሉ እዚ ናይ ሓባር ስራሕ ኣብ ቀራንዮ ተገበረ ነገር ዓብይ መንፈሳዊ ነገር ተገይሩሎ ቅድሚ መጋረጃ ምቅዳዱ ቅድሚ ኢየሱስ ተወዲኡ ምባሉ ኢየሱስ ናይ ዓለም ኩሉ ኃጢአት አቡ ተሸኪሙ ኢየሱስ እዚ ነይሩ ተዓቢ ናይ መጨረሻ ሌሊት እዚያ ጽዋይ ካባይ ተሕለፍ ክብል ከሎ እዚያ ናይ መንፈሳዊ ናይ ኣምላኽ ጽዋ ገበነኛ ከይኾነ ገበነኛ ኮይኑ ምርካብ ግን እግዚአብሔር አብ እግዚአብሔር ወልድ ሓቢሮም ዝገበርዎ እዚ ድማ ክግበር ስለዘለ ማንም ክድሕና ይክእል ክርስትና ብጣዕሚ ሲምፕል እዩ ብጣዕሚ ናይ ብሓቂ ንሕና ኃጢአተኛ ከለና ንሕና በደልና ከለና በዓሉ ኣምላኽ እርቂ ሓቲቱ በዓሉ ኣምራኽ በዓሉ ብዝመረፁ መስዋዕቲ ተገይሩ ሁሉ ተኸፊሉ ኣብ ቀራንዮ ኢየሱስ ብዙሕ ኣምላኽ ኃጢአት ዝሓድግ እቲ ኃጢአት ኣቕሊልዎ ኣይኮነን ነቲ ኃጢአት ወዱ ስለ ዝኸፈሎ እዩ ናይቲ ኃጢአት ዋጋ ተኸፊሉ ኣምላኽ ፈቀዶ መስዋዕቲ ኣብ ዮሐንስ 8:46 ኢየሱስ ኃጢአት ከም ዘየለዎ ኃጢአት እንድሕር ረኺበኩም ላይ ንገሩኒ ምንም ዓይነት ኃጢአት በግብሪህ ምንም ዓይነት ኃጢአት በሐሳብ ምንም ኃጢአት ዘይነበሩ ኣምላኽ ነዚ መስዋዕቲ ገይሩ ኣቅሪብዎ ስለ ዝኾነ ነቲ ናይ ኃጢአት ተኸፊሉ ንዚዩ ኃጢአቶም ኣይሕዘሎምን ዝበለ ኣብ መስቀል أبي سرحي تسرحه تمسؤتي ملوء حفاين منم قدلو زي بلو حدا سب نزي آمينو زمتسا كويتا أيكل كلوني حتى حد كله حتى توجدوا لين ኃጢአቴ ተሐጽቡልኝ
ኢሉ ዝኣምን ክርስቶስ ወዲኡ ኣሎ ኢሉ ዝኣምን በቃ በዚ ናይ ዘላለም ህይወት ይረክብ። በቃ እዚዩ ናይ ጎይታ ፕላን ካልእ ነገር የለም ምንም ነገር ወንጌል እዚዩ በቃ ኣምላኽ ድማ ነዚ መስዋዕቲ ሙሉ በሙሉ ተቐቢልዎ ንዓና እንታይ ይብልና ልኡኻት ኢኹም ክንዲ ክርስቶስ ኮይና ልኡኻት ከማይ ማለት እዩ ወይ ከማኣኻት ንሰብ ከተዛረቡ ከለኹም ልኡኻት ኢኹም ናይ ብሓቂ ሓደ ልኡኽ ኣምባሳደር ትበሃል ኣብ ካልእ ዓዲ ኸይዱ ናቱ ስራሕ ኣይኮነን ዝገብር ናቲ ዝሰደደዶ መንግስት ዓዲ እዩ ዝገብር ናይቲ ዓዲ ነገር የከናውን ናይቲ ዓዲ መልእክት እዩ ዝህብ ጎይታ ድማ እስኻትኩም ናተይ ልኡኻት ኢኹም እንታይ እዩ መልእኽትና እቲ መልእኽትና እርቂ እዩ ኣይገርመንኩምን እናበልና ክንዲ ክርስቶስ ኮይና ንልመክኩም ኣለና ንሰብ ክንዕረቕ ክንልምን ኣለና ናይ ብሓቂ ወንጌል ክንነግር ወንጌል ክነብስር ሓጢኣቶም ተወጊዶም ከም ዘለዉ ክንነግር ብጣዕሚ ጎይታ ንሓና ከም ኣምባሳደራት ሊኢኹና ኣሎ እቲ ናይ እርቂ ቃል ድማ ዝብሎ መጽሓፍ ቅዱስ ወንጌል ተዋበና ንሰብ ክንዛረብ ከለና ቃሉ እዩ ዝዛረብ ንሕና መልእኽተኛታት ኢና እዚ ሒዝና ንወፅእ ከለና ሕጂ ከም ዝገበሩ ማለት እዩ ኣብ ቀራንዮ ክርስቶስ ዝገበሮ ኣብ ነፃ ኣውፂኡና ካብ ሰይጣን ስኒ ኣላቒቑና ናይ ሓቂ መንገድ ኣርዩና ኣድሒኑና ኣብ ኃጢአት ባርነት ኣውፂኡና እዚ ኩሉ ተወዲኡ ኣሎ ኢየሱስ ኣብ መጨረሻ ተወዲኡ ኣሎ ዝበሎ እዚ እቲ ናይ ኣምላኽ ነገር ተወዲኡ ኣሎ በቃ እጂ ንሕና ኣምባሳደራት ንኸውን ነዚ ስራሕ ክንዛረብ እዩ እዚ ስራሕ ሰብ ኣብ ኃጢአቶም ዘውፅኦም ካብ ናይ ዘለዎም ሰላም ዘየለው ናብራ ከውፅኦም እዚዩ በቃ እዚ ናይ እርቂ ኣገልግሎት ዘላለማዊ እርቂ እዩ ዝበሃል እዚ እርቂ ድማ ተወዳኢ እርቂ ኩሉ ሻዕ ናይ እግዚአብሔር እዚኣ ፕላን ኣላ ግን ሓደ መዓልቲ ጉዳይ ከም ኣብ ኖህ ዘመን ናይ መርከብ ማዕጾ ከም ትፀዓፀዋት ኖህ ዕድሜ ልኩን ሰቢኹ ናይ ንስሓ ንእተው ኢሉ ማንም ከም ዘይተቀበሎ እዚኣ ሓደ መዓልቲ ትውዳእሉ ግዜ ኣላ ከም ኣምባሳደራት እዚ ትገብሩ ዶ እዚ ናይ ዕርቂ መልእኽቲ ትዛረቡ ዶ ንጎረቤትኩም ኣብ ስራሕ ዘለው ሰባት ኣብ ኣዝማድኩም ኣብ ኩሉ ቦታ ትረኽቦም እዚ ናይ ዕርቂ እና ክንዛረበሉ እዩ ዘለና እንድሕር እዚ ዘይሰምዑ ክመፁ ኣይክእሉ እዚ በቃ
ናይ እርቂ ሓቂ ቃል ትብሎ ኣምላኽ እዩ ዝሰርሖ ንሕና መንጋር ጥራሕ እዩ ዘለና ሕጅም እግዚአብሔር ምስ ኣምላኽ ከዕርቀና እዩ ዝፅውዕ ዘሎ እድል ክህበኩም ምስ ጎይታ እዚ ዕርቀ ዘይገበርኩም ከለኹም ኣብዚ ሎሚያ ግዜ ከይተሃልፈኩም እንድሕር ኣለኹም ኣብዚ ወፂና ክንፅሊ ንኽእል ኢና ዕርቂ ግበሩ ምስ ኣምላኽ እዚ ዕርቂ ዝኸውን ጎይታ ጥራሕ እዩ ዝገብሮ እሱም በቲ ኣብ ቀራንዮ ንዓና ኢሉ በፍሰስ ደም በተቆረሶ ስጋ ሞቱ ብኡ እዩ ንዑ ኣሚንና ኢና ብእምነት ኢና ድማ ሕዚ ንቅበል እዚ ድማ ቶታሊ ነፃ ምንም ዘይንኸፍለሉ ምንም ዘይንፅዕረሉ ምንም ነገር ኣባና ዘይ ንገብሮ ነገር እዩ ሚድያ ትሰሙና ዘለኹም እዚ ንኩሉ ዝምልከት እዩ ጎይታ ናይ ኣምላኽ ነገር ኦልሬዲ ተወዲኡ ኣሎ ምቕባል ጥራሕ እዚ ዕርቂ ተቐበለ ሰብ ኢየሱስ ክርስቶስ ንዓይ ኢሉ ሞይቱ ንዓይ ኢሉ ንኃጢአተይ ተሰቂሉ ቆሲሉ ካብ ሞት ድማ ሲኢሩ ተሲኡ ኣብ ጎይታ ኣብ እግዚአብሔር ኣብ ኣሎ ሕጂ እዚ ዝኣምን ሰበቅ ምስ ኣምላኽ ዕርቂ ዝገበር በጣም ወንጌል በጣም ይቀላል እግዚአብሔር ይባረክ ጎይታ በኩሉ ነገር ይረዳን ኣሎ ኣኻትኩም ዝተሃብረኩም ሲ ዕርቂ ኣምላኽ ንኣኻትኩም ጥራሕ ሒዝኩም ኮፍ ከይትብሉ ንኻልኦትም ክትነግሩ ኣለኩም እዚ ዕርቂ ክገብሩ በዓሉ በዲልናዮ በዓሉ ዕርቂ ዝሓትት ኣምላኽ ኣብ መጨረሻ ንሕና ብኡ ጽድቂ ኣምላኽ ምእንቲ ክንከውን ይብል ጽድቂ ኣምላኽ ማለት እቲ ዝዓበየ ጽድቂ ኣዳም እንኳን ኣብ ገነት ክነብር ከሎ ጽድቂ ኣምላኽ ኣይነበሮም ናይ ሰብ ጽድቂ እዩ ዝነበረ እዚ ጽድቂ ኣምላኽ ማለት እቲ ዝዓበየ ጽድቂ ማለት ናይ ኣምላኽ ጽድቂ ብጣዕሚ ዝገርም ኃጢአትና ሒብናስ ናይ ኣምላኽ ጽድቂ ንቅበል እግዚአብሔር ይባረክ ኣምላኽ ይባርኩም ክንጽሊ ኢና ሃሌሉያ ኣቦ ተባረኽ ተመስገን ክብርና ኣኻ ይኹን በኩሉ ነገር ሃቦ ብቃልካ ተዛሪብካና ኣለኻ ዘላለማዊ ዕርቂ ንኣና ኢልካ ሓደ ወድኻ ሰዲድካ ንዚ እስኻ ትደልዮ ገይሩ ተወዲኡ ስጋ ዝብል ድረስ ስጋንቲ መስዋዕቲ ተቀበሎ ኩሉ ነገርና ተወዲኡልና
ኣቦ እዚ ተባረኽ በዚ ዘላለማዊ ዝኾነ ስራሕካ ነመስግነካ ኣለና ንሕና ነዚ ዕርቂ ከይሓተትና እስኻ ንዑ ክትዕረቑ ኢልካና ከመይ ዓይነት ዕድል እዩ እዚ ኣቦ ተባረኽ ብኩሉ ነገር እዚ ናይ ዕርቂ ንሕናም ድማ እዚ መልእክቲ ንኩሉ ክንደርስ ኣቦ ብኩሉ ነገር ተብዓት ክትህበና ንጽልለና ተረዲኡና ክንገብሮ ድማ ተብዓት ሓበና ብኩሉ ነገር ሰምዓናዮ ኣቦ ኣብ ውሽጥና ተሓድሽ ፍጥረት እንደር ዘይስምዓና ኮይኑ ተሎ ኣቦ ስኻ ድማ ተድሊ ነገር ክትቀይር ንጽልለና ኣቦ ስኻ ሞት ህይወት ይብካና ንሕና ድማ ንዓኻ ክንነብር ክትእኽለና ብኩሉ ነገር ንጽልለና ኣቦ ብኩሉ ነገር ተባረኽ ጌታ ኢየሱስ ሽም አሜን جرت سيبلو سلطان منقصو أملاخي عبي عبي نبينو سيبلو سلطان منقصو أملاخي عبي